ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ወዲዛ መሬት ናብ ብሩህ መጻኢ ኣንፈኻ ዝመት ክሳብ መዓስ ኣለካ ኸልበትበት? ኣብ ሓድሽ መድረኽ ኣሐድስ መንፈስካ ተስፋኻ በርህ ነቲ ዘሎ ማዕረኻ ክትበትር። ወዲዛ መሬት ናብ ብሩህ መጻኢ ኣንፈኻ ዝመት ክሳብ መዓስ ኣለካ ኸልበትበት? ኣብ ሓድሽ መድረኽ ኣሐድስ መንፈስካ ተስፋኻ በርህ ነቲ ዘሎ ማዕረኻ ክትበትር። መንእሰይ ጎብለል ሓይልኻ ጉልበት ኣንበሳ ንስለ ረብሓ ኣንጻር ፍትሒ ዝቃለሳ ንሓቂ ብርሳ ሓመደ ድበ ዘልብሳ ቁጽሪ ኣልቦየን ኣንጻር ፍትሒ ዝቃለሳ ጻቢ እግራ ካብ ጎዳ ጉደን ፈሓራ ትኮላ በቃ ኣብ ዝበረኸ ስቐላ ጻቢ እግራ ካብ ጎዳ ጉደን ፈሓራ ትኮላ በቃ ኣብ ዝበረኸ ስቐላ። ናይ መን ክትወስድ ካብ መን ዲኻ ተፈጢርካ? በርዶ ሰባት እዮም ዶ ኣየበሉ ናይ ኣታትካ? ኮኾብ ካብ ሰማይ ኣውሪዶም ዓዶም ዘብርሁ ኣብ ከርሰ ሓርገት ሓወልቲ ታሪኽ ዝሰርሑ ደቂ ሓሊፍካ ሎሚ ደሞ ተሓሊልካ ስክፍታ የለን ሰልማ ጥራይ ሃገርካ። ክንደይ ሓሊፍካ ሎሚ ደሞ ተሓሊልካ ስክፍታ የለን ሰልማ ጥራይ ሃገርካ። ንብሉጽ ህይወት ንዝመቀረ ናብራ ኣለኻ ዲኻ፣ ኣለኻ ዲኻ ናታ ንመጻኢኻ? ኣብ ጽንኩር መድረኽ ዘይተዓለልካ ፍጹም መንእሰይ ጎብለል ኣለኻ ዲኻ? ሃየ ኣለኹ በል፣ ኣለኹ በል፣ ኣለኹ በል፣ ኣለኹ በል፣ ኣለኹ በል። ኣለኻ ዲኻ ሃምበል መንእሰይ ጎብለል ኣለኹ በል፣ ኣለኹ በል፣ ኣለኹ በል፣ ኣለኹ በል። ኣለኻ ዲኻ ሃምበል መንእሰይ ጎብለል ኣለኹ በል፣ ኣለኹ በል፣ ኣለኹ በል፣ ኣለኹ በል። ኣለኻ ዲኻ ሃምበል መንእሰይ ጎብለል ኣለኹ በል፣ ኣለኹ በል፣ ኣለኹ በል፣ ኣለኹ በል። ኣለኻ ዲኻ ሃምበል መንእሰይ ጎብለል። እቲ ጓትማል ፍቕሪ ዝሓላል መሬት ዘቃጸለካ ስለ ክብርኺ ኣነ ይሕለፍ ዝበልካ ብዋጋ ደምካ ኣብ ሓወልቲ ናይ ታሪኽ ዝተነደቕካ ስንከደ ይኽላእ እሞ ከምታ ቀደምካ ከም ቀደምካ፣ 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 ቀደምካ ነላ ነዛ መሬት ከምታ ቀደምካ ትዝሕለል ዘይስልክዮ ኢዱ ዘይህብ ዘይርብ ተሰሚዩ ዘሎ መጸውዒኻ ከም ቀደምካ፣ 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 ቀደምካ ነላ ነዛ መሬት ከምታ ቀደምካ ትዝሕለል ዘይስልክዮ ኢዱ ዘይህብ ዘይርብ ተሰሚዩ ዘሎ መጸውዒኻ። ሕብራ ብድሙቑ ስማ ብውርቑ ክብራ ንኽብርህ ሰማያት ሰንጢቖ እዛ ሃገር ከይተስተማስል መን ኣለኒ መታን ከይትብል ኣለኹልኪ ኣለኹ በላ ብምልኣት ብዘምረላ እዛ ሃገር ከይተስተማስል መን ኣለኒ መታን ከይትብል ኣለኹልኪ ኣለኹ በላ ብምልኣት ብዘምረላ። ሳልሳይ ጉጅለ ተሳተፍቲ ውድድር ታሪኻዊ ቡያ ከእትዎም እየ። ቤተልሔም ተስፋኣለም ካብ ቤት ትምህርቲ ካልኣይ ደረጃ ወልደኣብ ወልደማርያም ንኡስ ዞባ ዓሰብ። ካልኣይ ተወዳዳሪ ናትናኤል ዘርኣሃይማኖት ካብ ቤት ትምህርቲ ካልኣይ ደረጃ ወልደኣብ ወልደማርያም ንኡስ ዞባ ዓሰብ። ሳልሳይ ተወዳዳሪ ንፍታሌም ካሕሰ ካብ ቤት ትምህርቲ ካልኣይ ደረጃ ወልደኣብ ወልደማርያም ንኡስ ዞባ ዓሰብ። ሕራይ ክንጅምር ኢና። ተዳሊኹም ዲኹም ተወዳደርቲ? ሕራይ ምርጫ እያ ዘላትኪ። ቀዳመይቲ ሕቶ ቤተኤል ኣስተውዕሊ። ብዘበነ ውበ ዝጸመመ ውበ ክብል ነበረ ዝብል ኣበሃህላ ደቂ ከበሳ ኤርትራ ንምንታይ ይውክል? ሀ ንሓይልን መኸተን ህዝቢ ኤርትራ፣ ለ ንተደጋጋሚ ወራር ራስያን ሕሱም ጭካነን መሳፍንቲ ትግራይ፣ ሐ ንኣብ 19 ክፍለ ዘመን ንዝተኸስተ ድርቂ ንምግላጽ፣ መ ንጭካነ ካብ ሱዳን ንዝመጹ ማህዳውያን ወረርቲ ዝገልጽ። ይቕሬታ፣ ክትደግምለይ ትኽእሊ ቾይስ? ሕራይ። ሀ ንሓይልን መኸተን ህዝቢ ኤርትራ፣ ለ ንተደጋጋሚ ወራር ራስያ ሕሱም ጭካነን መሳፍንቲ ትግራይ፣ ሐ ንኣብ 19 ክፍለ ዘመን ዝተኸስተ ድርቂ ንምግላጽ፣ መ ንጭካነ ካብ ሱዳን ንዝመጹ ማህዳውያን ወረርትን ዝገልጽ። ለ። ምሉእ መልሲ፣ ኣርባዕተ ነጥቢ ረኺብኪ ኣለኺ ቤቲኤል። ለ ንተደጋጋሚ ወራር ራስያን ሕሱም ጭካነን መሳፍንቲ ትግራይ ዝገልጽ እዩ። ሕራይ ናብ ናትናኤል ዘርኣሃይማኖት ኣስተውዒልካ መልስ። ካብ ከባቢ 2500 ቅድሚ ሓበራዊ መዋእል ጀሚሩ ኣብ ገማግም ቀይሕ ባሕርን ማእከሉን መናሃርያኡን ካብ ኣዱሊስ ንሸነኽ ሰሜን ዘብል ምድሪ ኤርትራ፣ ወሰና ወሰኑ ከኣ ብሰሜን ክሳብ ደቡብ፣ ብደቡብ ድማ ክሳብ ጅቡቲ ዝዝርጋሕ ምድረ ፑንት ዝበሃል ንግስነት ነይሩ እዩ። እዚ ምድረ ፑንት ዝብል ስያመ ብግብጻውያን ዝተዋህበ ኮይኑ ትርጉሙ እንታይ እዩ? ሀ ምድሪ ሓያላን፣ ለ ምድሪ ጸለምቲ፣ ሐ ምድሪ ኣምላኽ፣ መ ምድረ ንግዲ። ቹዝ። ቹዝ። ሕራይ ክደግመልካ እየ። ሀ ምድሪ ሓያላን፣ ለ ምድረ ጸለምቲ፣ ሐ ምድረ ኣምላኽ፣ መ ምድረ ንግዲ። ምድረ ኣምላኽ። ሀ። ምሉእ መልሲ። ሐ ምድረ ኣምላኽ። ሕራይ ንፍታሌም ካሕሰ ናባኺ እያ። ናትካ እውን ቹዝ እያ። ንብሄራት ኤርትራ ናራን ኩናማን ዝፈረዩ ኒላውያን ናብ ኤርትራ ካበይ ቦታ መጺኦም? ሀ ካብ ደቡብ ዓረብ፣ ለ ካብ ከባቢ ፈለግ ኒል፣ ሐ ካብ ደቡባዊ ኣፍሪቃ፣ መ ካብ ምዕራባዊ ኣፍሪቃ። ለ። ለ። ምሉእ መልሲ፣ ካብ ከባቢ ፈለግ ኒል። ሕራይ ናብ ካልኣይ ሕቶ ንሰግር ኣለና። ቤተልሔም ተስፋኣለም ናባኺ እየ። እንግሊዛዊ መግዛእቲ ኣብ ኤርትራን ካብ ካልኦት ግዙኣት ሃገራት ዓለምን ህዝቢ ንምግዛእ ዝጥቀሙሉ ሜላ እንታይ ይበሃል? ድገምለይ ባይ ይቕሬታ። ሕራይ። እንግሊዛዊ መግዛእቲ ኣብ ኤርትራን ኣብ ካልኦት ግዙኣት ሃገራት ዓለምን ህዝቢ ንምግዛእ ዝጥቀመሉ ሜላ እንታይ ይበሃል? ሓድሕዶም ኣባኢስካ፣ ማለት ብሃይማኖት ገለ ኣባኢስካ ንዕኦም ምሓዝ። ኣርባዕተ ነጥቢ ረኺብኪ ኣለኺ ቤቲኤል። እንግሊዛዊ መግዛእቲ ኣብ ኤርትራ ዝጥቀመሉ ዝነበረ ፈላሊኻ ግዛእ እዩ ዝብል። ሕራይ ናብ ካልኣይ ሕቶ ናብ ናትናኤል ዘርኣሃይማኖት። እንግሊዝ ኤርትራ ድሕሪ ምቁጽጻሩ ኣብ ኤርትራ ዝነበሩ ዓበይቲ ፋብሪካታትን መሳለጥያታትን ኣዕንዩን ዘሚቱን። ቁጠባዊ ረብሓ ንጎኒ ገዲፍና፣ እንግሊዝ ነዚ ተግባር ክገብር ካብ ዝደረኾ ቀንዲ ረቋሒ እንታይ ነይሩ? ኤርትራ ብቁጠባ ርእሳ ክኢላ ንኸይትምዕብል፣ ንኽጭቁናን ምሉእ መልሲ ናትናኤል ዘርኣሃይማኖት፣ እንቋዕ ሓጎሰካ። ኣብ ቅድሚ ዓለም ኤርትራ ነብሳ ብቁጠባ ከምዘይትኽእል ንምርኣይ ነበረ። ሕራይ ንፍታሌም ካሕሰ ናባኻ እያ። ብ5 ግንቦት 1941 ኣብ ኤርትራ ማሕበር ፍቕሪ ሃገር ዝተባህለ ቀዳማይ ዘመናዊ ማሕበር ቆይሙ። ፕረዚደንት ናይቲ ማሕበር መን ይበሃል ነይሩ? ፊተውራሪ ገብረመስቀል ወልዱ። ምሉእ መልሲ፣ ገብረመስቀል ወልዱ። ሕራይ ናብ ሳልሳይ ሕቶ ንሰግር ኣለና። ቤተልሔም ተስፋሃለም። ኣብ 1979 ኣብ ሜዳ ኤርትራ ህዝባዊ ግንባር ጉባኤ ብምግባር ዝተፈላለያ ማሕበራውያን ሓይልታት ዝውክላ ማሕበር ኣቑሙ። ካብዘን ኣብቲ እዋን ዝተመስረታ ማሕበራት ክልተ ጥቐስ። ጥቐሲ። ማሕበራት ማለት ድዩ? እዋ። ማሕበራት ዝተመስረታ። ቀዳመይቲ ማሕበር ነቶም ኣብቲ ውግእ ዝነበረ ሽግራት ትምርምር ሓንቲ ጉጅለ ነይራ። ካልኣይቲ ከዓኒ ካልኣይቲ ከዓ ነቶም ሓለፍቲ ኣውሪድካ ካልኦት ሓለፍቲ ብምስቃል እሶም ነይሮም ካብቶም ካልኦት። ራእይ ግዜ ተወዲኣ ኣላ። ዲያኑ ኣይተመለሰትን። ቤትኤል፣ ካብተን ሽዑ ዝቖማ ማሕበራት ማሕበር መንእሰያት ተምሃሮ፣ ማሕበር ሸቃሎ፣ ማሕበር ሓረስቶት፣ ማሕበር ደቂ ኣንስትዮ እየን ነይረን። ሕራይ ናብ ናትናኤል ዘርኣ ሃይማኖት ናባኻ እየ። ህዝባዊ ግንባር ንኣብ ስደት ዝነብሩ ኤርትራውያን ዜጋታት መንነቶም ከየጥፍኡ ኣብ ዝተፈላለየ ሃገራውያን ማሕበራውያን ማሕበር ኮማት ተጠርኒፎም ግቡኦም ንኸበርክቱ ይጽዕር ነይሩ። እዚ ንምግባር ካብ ዝግበሩ ዝነበሩ ከኣ ፈስቲቫላት ኤርትራውያን ኣብ ወጻኢ ሃገር እዩ። ካብ 1984 ክሳብ 1991 ዓመታዊ ዝግበር ዝነበረ ፈስቲቫል ኤርትራውያን ኣብ ኢጣልያ ኣበየነይቲ ከተማ ይካየድ ነይሩ? ቦሎኛ። ቦሎኛ። ሙሉእ መልሲ። ኣርባዕተ ነጥቢ ረኺብካ ኣለኻ ናትናኤል። ንፍታሌም ካሕሰ ናባኻ እየ። ኣብ 1990 ስርሒት ፈንቅል ዝተሰመየ ብርቃዊ መጥቃዕቲ ብምግባር ህዝባዊ ግንባር ንወደባዊት ከተማ ምጽዋዕ ከም ዝተቖጻጸረ ይፍለጥ። ኣብዚ መጥቃዕቲ ንመጻብቦ ስጋለት ቀጣን ንምስጋር ኣብ ዝተገብረ ስርሒት ካብ ዝተቓጸላ ሰለስተ ታንክታት ክልተ ስመ። ጃጓር፣ ታይገር፣ ኮማንደር። ሙሉእ መልሲ። ሰለስተኤን ከምጽአን እየ ክጽበ ጸኒሐ። ኮማንደር፣ ጃጓር፣ ታይገር። ሕራይ ናይ መወዳእታ ሕቶና ንሰግር ኣለና። ቤተልሔም ናባኺ እያ። እዚኣ እውን ምረጽ ኣላታ። ካብ 1998 ክሳብ 2000 ጥራይ ብጭፍራ ወያነ ኣብ ልዕሊ ኤርትራ ክንደይ ግዜ ወራር ተኻይዱ? ሀ ክልተ፣ ለ ኣርባዕተ፣ ሐ ሓደ፣ መ ሰለስተ። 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 ሙሉእ ነጥቢ ረኺብኪ ኣለኺ ቤተልሔም። ሰለስተ ወራራት እዩ ተኻይዱ። ሕራይ ናትናኤል ናባኻ እየ። ናትካ እውን ምረጽ ኣላታ። ድሕሪ ናጽነት ኣብ ሃገርና ኤርትራ ሰፋሕቲ ፕሮጀክትታት ልምዓት ክካየዱ ምጽንሖም ዝፍለጥ ኮይኑ፣ ሓደ ካብኡ ትሕቲ ባይታዊ ማይ ንምህብታም፣ ማይን ሓመድን ንምዕቃብ ዝካየድ ስርሓት ምህናጽ ዲጋታት እዩ። ሓደ ካብዚኦም ኣብ ከባቢ ድባርዋ ዝርከብ ዲጋ መን ተባሂሉ ይጽዋዕ? ሀ ገርሰት፣ ለ ጋሕቴላይ፣ ሐ ሰሞሞ፣ መ ምስላም። መ ምስላም። ምስላም። ሙሉእ መልሲ ናትናኤል። ብርቱዓት ተወዳደርቲ እዮም። ሕራይ ናይ መወዳእታ ተሓታቲ ናይ ሳልሳይ ጉጅለ ንኸይድ ኣለና። ንፍታሌም ናባኻ እየ። ናትካ እውን ምረጽ ኣለዋ። ዶባዊ ግጭት ኤርትራን ኢትዮጵያን ምስ ተወልዐ፣ ስርዓት ወያነ ንብረቶም ብምዝራፍ ኣሰቃቂ ግፍዕታት ብምውራድ ዝሰጎጎም ልዕሊ 70,000 ዝኾኑ ኤርትራውያን ምንባሮም ይፍለጥ። እዚ ንምፍጻም ብመራሕቲ ወያነ ዝበሃል ዝነበረ ጉኑን ናይ ብድዐ ቃላት ኣለሊ። ሀ ሕብሪ ዓይንኹም ደስ ኣይበለናን፣ ለ ሓንቲ ፍሊት ን1,000 ሃመማ፣ ሐ ሓንቲ ድሙ ን50 ኣናጹ፣ መ ጀንትራ። ሕራይ ክደግመልካ እየ። ሀ ሕብሪ ዓይንኹም ደስ ኣይበለናን፣ ለ ሓንቲ ፍሊት ን1,000 ሃመማ፣ ሐ ሓንቲ ድሙ ን50 ኣናጹ፣ መ ጀንትራ። መ። ኣይተመለሰትን። ሓንቲ እያ ነይራ እታ ዕድል። እታ መልሲ ሀ ሕብሪ ዓይንኹም ደስ ኣይበለናን እያ ትብል። ሕራይ ሳልሳይ ጉጅለ የቐንየለይ፣ ነናብ ቦታኹም ክትምለሱ ትኽእሉ ኢኹም። ኣሊጋሴ ሰነዶ መሽለጋ መቕደሴ ሸዊት ዓዊል ድሕስ ሸዊት መሸላ ንበር ሸዊት ነጉዳዕሰ ሕሰማ ሕሰ ሕሰ ሸዊት መሸላ ዕሰ መቕደሴ መቕደሴ ሸዊት ዘይትሕስ መቕደስ መቕደሴ ሸዓልካ ዘይትሕስ ኣሊጋሴ ዝሰለዶ መሲልካ መቕደሴ። ሸዊት ዓዊል ዳሕሰ፣ ሸዊት መሸላን እምበር፣ ሸዊት ነጉ ዳሕሰ፣ ሸዊት መሸላን እምበር፣ ሕሰማ ሕሰ ሕሰ። ፈርሲ ደናጉኤ ሰርዶ ነሓሰ፣ ከም ዘረኻው ከም ፈረሴ፣ ብሓይሊ ላይ ዝጥምት ከም ንጉሴ፣ ከም ገሩባ ዝዓዱ እንዳናበሴ፣ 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 መቕደሴ፣ መቕደሴ፣ ሻዕልካ ዘይትሕሰ። መቕደስ፣ መቕደሴ፣ ሻዕልካ ዘይትሕሰ። ሰጋር ንጉሴይ፣ ሳርካ ከይትዕድል፣ ደንበ ከይትጥሕሲ፣ ገለ ክንሰምዕ ኢና ሎምሲ፣ ወዲ ዓዃይና መሬት ንጉሴ። ሰጋር ንጉሴይ፣ ሳርካ ከይትዕድል፣ ደንበ ከይትጥሕሲ፣ ገለ ክንሰምዕ ኢና ሎምሲ፣ ወዲ ዓዃይና መሬት ንጉሴ። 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 ከይጠመድካ ድሕረስ፣ ከይሓረስካ ድሕፈስ፣ ኣሊጋ ዘታ ተመለስ፣ ከብዲ ዓዲ ለዋ ደኾስ፣ ክረምቲ ዘሚሩ፣ ብረትካ ውፈሬ፣ ዓይንኻ ስበርየ፣ ከይትስበርየ፣ መን ዝሓለወ ኣሎ፣ ደረት ሰጊሩ፣ ሰለፍ እንዳማቶ፣ ክርኢ ሓዲሩ፣ መን ዝሓለወ ኣሎ፣ ብረት ደፊሩ፣ ሰለፍ እንዳማቶ፣ ክርኢ ዓዊሩ፣ መቕደስ ዕምበባየ ባባየ፣ ንዕባባ። መቕደስ ዕምበባየ ባባየ፣ ንዕባባ። ዕምበባየ ባባየ፣ ንዕባባ። መቕደስ ዕምበባየ ባባየ፣ ንዕባባ። ባባየ፣ ባባየ። ንዕባባ። ባባየ፣ ባባየ። ንዕባባ። ባባየ፣ ባባየ። ንዕባባ። ባባ፣ ባባ፣ ባባ። ባባየ፣ ባባየ። ንዕባባ። ባባየ፣ ባባየ። ንዕባባ። ባባየ፣ ባባየ። ንዕባባ። ባባ፣ ባባ፣ ባባ። ከይጠመድካ ድሕረስ፣ ከይሓረስካ ድሕፈስ፣ ኣሊጋ ዘታ ተመለስ፣ ከብዲ ዓዲ ለዋ ደኾስ፣ ክረምቲ በርላ፣ ሓወየ ዝራርያ፣ ተሰምሰመን እሞ ንበዓል ዛውያ፣ ዛውያ መለየ፣ እዘን ተኳሓሎ፣ ንሰን ይዕሻኻ፣ ኣብ መቕደሰይ ነበሮ፣ ዛውያ መለየ፣ እዘን ተኳሓሎ፣ ንሰን ይዕሻኻ፣ ኣብ መቕደሰይ ነበሮ፣ እዚ ዕምበባየ ባባየ፣ ንዕባባ። መቕደስ ዕምበባየ ባባየ፣ ንዕባባ። መቕደስ ዕምበባየ ባባየ፣ ንዕባባየ። መቕደስ ዕምበባየ ባባየ፣ ንዕባባ። ባባየ፣ ባባየ። ንዕባባ። ባባየ፣ ባባየ። ንዕባባ። ባባየ፣ ባባየ። ንዕባባ። ባባ፣ ባባ፣ ባባ። ባባየ፣ ባባየ። ንዕባባ። ባባየ፣ ባባየ። ንዕባባ። ባባየ፣ ባባየ። ንዕባባ። ባባ፣ ባባ፣ ባባ። ሰናይ ዘመኔ፣ ሰናይ ዘመኔ፣ ሰናይ ዘመኔ፣ ሰናይ ዘመኔ። ሰናይ ዘመኔ፣ ሰናይ ዘመኔ፣ ንዕሰናይ ዘመኔ፣ ንዕሰናይ ዘመኔ። ራብዓይ ጉጅለ ከእትዎም እየ። ዓሊ መሓመድ ካብ ካልኣይ ደረጃ ቤት ትምህርቲ ጢዖ ንኡስ ዞባ ኣራዕታ፣ ልእልቲ ሃይለ ካብ ቤት ትምህርቲ ካልኣይ ደረጃ ወልደኣብ ወልደማርያም ንኡስ ዞባ ዓሰብ፣ ሳልሳይ ተወዳዳሪ ዑስማን ያሲን ካብ ቤት ትምህርቲ ካልኣይ ደረጃ ጢዖ ንኡስ ዞባ ኣራዕታ። ሕራይ ራብዓይ ደረጃ ውድድር ንጅምር ኣለና። ሕራይ ዓሊ መሓመድ ብኣኻ ክጅምር እየ። ንብሄራት ኤርትራ ትግረን ትግርኛን ራሻይዳን ኩናማን ዝፈረዩ ካብ ደቡብ ዓረብ ናብ ኤርትራ ዝሳገሙ ህዝቢ እንታይ ተባሂሎም ይፍለጡ? ሀ ኩሻውያን፣ ለ ሴማውያን፣ ሐ ኒላውያን፣ መ ዓረባውያን። ናይሎቲክ። ዓሊ መሓመድ ኣይመለስካያን። እታ መልሲ ሰማውያን ለ እያ። ሕራይ ልእልቲ ሃይለ ናባኺ እየ። ምርጫ እያ፣ ጽን ኢልኪ ስምዕኒ። ካብ ሓጺን፣ ዕንጸይትን ቆርበትን ወዘተ ዝተሰርሐ፣ ቀዳሞት ወለድና ኣብ ግዜ ኲናትን መኸተን ንመከላኸሊ ዝጥቀምሉ ዝነበሩ ኣብ ኢድ ዝስፍሰፍ መሳርያ እንታይ ተባሂሉ ይጽዋዕ? ሀ ጭማራ፣ ለ ኲናት፣ ሐ ደንጎላ፣ መ ዋልታ። መ ዋልታ። ሙሉእ መልሲ ልእልቲ ሃይለ። ዋልታ እዩ ቀዳሞት ወለድና ዝጥቀምሉ ዝነበሩ። ሕራይ ዑስማን ያሲን ናባኻ እየ። ናትካ እውን ምረጽ ኣለዋ። ኣብ ምዕራባዊ ቆላታት ኤርትራ ዝርከብ ኣብ ከባቢ 16 ክፍለ ዘመን ናብ ንግስቲ ፉንጅ ሱዳን ዝግብሩ ዝነበሩ ቤን ዓሚር ዝበሃል ኮንፌደሬሽን ናይ ቤጃን ካልኦትን ዝተፈላለየ ቀቢላታት ኮንፌደሬሽን ኮይኑ፣ እቲ ንዕኦም ዝመርሕ ዝነበረ መስፍናዊ ስድራ ቤት ወይ ከዓ ቀቢላ እንታይ ተባሂሉ ይጽዋዕ ነይሩ? ሀ ሹማምንቲ፣ ለ ናብታብ፣ ሐ ወይጦት፣ መ ራእስታት። ቢ ናብታብ። ናብታብ። ሙሉእ መልሲ ዑስማን ያሲን። ሕራይ ናብ ካልኣይ ሕቶ ክንሰግር ኢና። ዓሊ መሓመድ ናባኻ እየ። መግዛእቲ ጣልያን ዝዝከረሉ ብዙሓት ዓሌታት መግዛእትታት ስርዓታት ነይሮም። ሓደ ካብኡ ኣብ ስርዓት ትምህርቲ ዝነበረ ኣፈላላይ እዩ። ኤርትራውያን ደቀባት ክሳብ ራብዓይ ክፍሊ ክመሃሩ ጥራይ እዩ ዝፍቀደሎም ዝነበረ። እዚ ክሳብ ራብዓይ ክፍሊ ዝተፈቕደ እውን ንረብሓ ህዝቢ ኤርትራ ከም ዘይነበረ ርዱእ እዩ። ስለዚ መግዛእቲ ጣልያን ናይ ትምህርቲ ዕድል ንኤርትራውያን ክሳብ ራብዓይ ክፍሊ ዘፍቀደሉ ቀንዲ ምኽንያት እንታይ እዩ ነይሩ? Waxa ka ahkini macnaha Eritrean fure hayto fasli kidagabaritiki aha macnaha sinni baadho xurriya baahi anan baritelonu xurriyat tanin bariteniki nek raacisa kiloni ana misabataha igimat ken xabaha ana gedikte macnaha. 2 ነጥቢ ረኺብካ ኣለኻ ዓሊ መሓመድ። ብቑዓት ኣገልገልቲ መግዛእቲ ክኾኑ ከም ተርጎምቲ፣ ናይ ጽሬት ሰራሕተኛታት ኮይኖም ንኽተርፉ ወዘተን። ሕራይ ልእልቲ ናባኺ እየ። ሓቀኛ ድሌት ህዝቢ ኤርትራ ብምፍላጥ ንረብሓ ኣሜሪካ ከም ዝተረጋገጸ ንምርግጋጽ ብዓይኒ ፍትሒ ክረአ እንከሎ ርእይቶታት ህዝቢ ኤርትራ ግምት ክወሃቦ ነይርዎ። እንተኾነ ንስትራተጂካዊ ረብሓታት ኣሜሪካ ኣብ ዞባ ቀይሕ ባሕርን ዓለማዊ ጸጥታን ሰላም ኣብ ግምት ብምእታው እታ ሃገር ማለት ኤርትራ ምስ በዓልቲ ኪዳንና ኢትዮጵያ ክትሓብር ግድነት ኮይኑ ኣሎ ዝበለ ኣሜሪካዊ መን ይበሃል? ናይቲ እዋን መዝነቱኸ እንታይ ነይሩ? ኣብቲ ግዜ እቲ ፕሬዚደንት ኣሜሪካ ነይሩ፣ ሽሙ ኸኣ ጆን ፎስተር። ልእልቲ 2 ነጥቢ ረኺብኪ ኣለኺ፣ ፍርቂ መልሲ ቀሪብክያ ነይርኪ። ስሙ ጆን ፎስተር ዳላስ እዩ ዝበሃል። ፕሬዚደንት ዘይኮነ ጸሓፊ ጉዳያት ወጻኢ ኣሜሪካ እዩ ነይሩ። ሕራይ ናባኻ እየ ዑስማን ያሲን። ምንቅስቓስ ሓርነት ኤርትራ ማለት ሓረካ ወይ ማሕበር ሸውዓተ ተጋድሎ ሓርነት ኤርትራን ዝተመስረተትሉ ከተማ ብቐደም ተኸተል ስመ። ዓዲ ካይሕ። ሰንዓፈ። ዓዲ ቀይሕን ሰንዓፈን ኢልና ኣሎ፣ ኣይተመለሰትን። ዑስማን ያሴን፣ ሓንቲ እያ ነይራ እታ ዕድል። ፖርት ሱዳን ካይሮን እያ እታ መልሲ። ሕራይ ናባኸ ዓሊ መሓመድ፣ ሳልሳይ ሕቶ በጺሕና ኣለና። ህዝባዊ ግንባር ካብ ዝገበሮ ዝነበረ ቃልሲ ኣንጻር መግዛእታዊ ስርዓት ኢትዮጵያ፣ ምስ ዝተፈላለዩ ዕላማታት ዝነበረን ተቓውሞን ውድባት ኢትዮጵያ ናይ ሓባር ስምምዕ ብምግባር ደገፍ ይህብ ነይሩ እዩ። ምስ ህዝባዊ ግንባር ጥቡቕ ርክብ ዝነበረን ኣብ ትግራይን ኦሮሞን ዝንቀሳቐሳ ዝነበራ ውድባት ብቐደም ተኸተል ስመየን። ግዜኻ ተጠቀመሉ ዓሊ። ኣጆኻ። ترقي كده جبهة الشعبية. ሕራይ ዓሊ፣ ኣይተመለሰትን ዘላ እታ ሕቶ። እተን ውድባት ህዝባዊ ወያነ ሓርነት ትግራይን ግንባርን ሓርነት ኦሮሞን እየን ነይረን እተን መልሲ። ልእልቲ ሃይለ፣ ናባኺ እየ ሳልሳይ ሕቶ። ኣብ ብረታዊ ቃልሲ ህዝቢ ኤርትራ እቶም ገዳይምን ምኩራትን ተጋደልቲ ነቶም ብዕድመ ንእስ ዝበሉ ተጋደልቲ እንታይ ኢሎም ይጽውዕዎም ነይሮም? ማንጁስ። ማንጁስ። ሙሉእ መልሲ። ሕራይ ዑስማን ያሲን፣ ናባኸ እየ ሳልሰይቲ ሕቶኻ። ኣብ ግዜ ብረታዊ ቃልስና ተጋደልቲ ነቲ ኣብ ግዜ ለይቲ መንጸፎም፣ ኣብ ግዜ ቁሪ መማሙቒኦም፣ ኣብ ግዜ መስዋእቲ መውጋእቲ መሸፈኒቶም ነጸላ እንታይ ዝብል ቅጽል ትፍለጥ? ኣንሶላ። ኣንሶላ ኢሉ። እታ ቅንዕቲ መልሲ ንሳ ኣይኮነትን፣ ኣይመለስካያን ዑስማን ያሲን። ጥውዮ ነጸላ እያ ትብል። ሕራይ ናይ መወዳእታ ሕቶ ንሰግር ኣለና። ዓሊ መሓመድ፣ ራብዓይ ሕቶኻ ጽን ኢልካ ስምዓኒ። ሓንቲ ዕድል እያ ዘላትካ። ቅድሚ እዚ ሕጂ ብመሰረት ኣዋጅ ቁጽሪ 86/1996 ኣብ ስራሕ ዘሎ ኣብ ጂኦግራፊ ዝተመስረተ ቅርጺ ዞባዊ ምምሕዳር፣ ኤርትራ ኣብ ክንደይ ምምሕዳራዊ ኣውራጃታት ተመቒላ ነይራ? ሀ ሸውዓተ፣ ለ ትሽዓተ፣ ሐ ሽዱሽተ፣ መ 10። ملحنا زوبلكت. ኣይተመለሰትን ዓሊ መሓመድ፣ ሓንቲ ዕድል እያ ነይራ። እታ መልሲ ድማ ለ ትሽዓተ። ሕራይ ልእልቲ ሃይለ፣ ናባኺ እየ። ናትኩን ምረጽያ። ብዝሕን ኣቃውማን ህዝቢ ኤርትራ ብምዝራግ፣ ኣፍራዪ ዋሕስ ሃገር ዝኾነ ህዝቢ ብምንጻፍ፣ ንኤርትራ ብምንብርካኽ፣ ጸላእቲ ድሕሪ ቅሉዕ ወራር ዝፈተንዎ ፍሹል ስትራተጂ እዩ። ሓደ ካብ ዝሓለፉ ፕረዚደንታት ኣሜሪካ፣ ቆልዑን ደቂ ኣንስትዮን ካብ ኤርትራ ንምውጻእ ምስ መሓዙትና ዝገበርናዮ ስራሕ ውጽኢት የምጽእ ኣሎ ኢሉ ብቕሉዕ ዝተዛረበ መን ይበሃል? ሀ ጆርጅ ዳብሊው ቡሽ፣ ለ ባራክ ኦባማ፣ ሐ ዶናልድ ትራምፕ፣ መ ጂሚ ካርተር። ኣስተውዕሊ። ግዜኻ ተጠቀመሉ ጆኺ። ሀ። ሀ ጆርጅ ዳብሊው ቡሽ ኢላ፣ ኣይተመለሰትን። እታ መልሲ ባራክ ኦባማ ለ እያ ነይራ። ሕራይ፣ ናይ መወዳእታ ተሓታቲ ዑስማን ያሲን፣ ራብዐይቲ ሕቶኻ ናትካ እውን ምረጽ እያ። መንእሰያት ኣብ ኣካዳሚያዊ ትምህርቲ ናይ ተወዳዳርነት መንፈስ ክኸጥርዩ፣ ሃገራዊ ማሕበር መንእሰያትን ተማሃሮን ኤርትራ ምስ መሻርኽቲ ብምውህሃድ ኣብ ሃገራዊ መልቀቂ ፈተና ካልኣይ ደረጃ ልዑል ነጥቢ ንዘመዝገቡ ተማሃሮ ዝህቦ ዝነበረ ሽልማት እንታይ ተባሂሉ ይጽዋዕ? ሀ ዕንደማሶ፣ ለ ዛግረ፣ ሐ ራይሞክ፣ መ ፍዕማ። ፍዕማ። ኣይተመለሰትን። ፍዕማ ኢልዋ ዑስማን ያሲን። እቲ ዝወሃብ ዝነበረ ሽልማት ዛግረ እዩ ዝበሃል። ሕራይ ክቡራት ተወዳደርቲ፣ የቐንየልና፣ ኣብዚኣ ወዲእና ኣለና። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።